ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራንን፣ ከመይ ተምስዩ? ንሎሚ ሓሙስ 13 ሓምለ ሰዓት 7 ምሸት ዝተዳለወ ዜና ውሽጥን ወጻእን ሒዝናልኩም ቀሪብና ኣሎና። ንምክትታልኩም ብኽብሪ ዝዕድም ለዋም ተኽለ። ፈለማ ኣርእስተ ዜና። ፕሬዚደንት ኢሳያስ ኣብ ኣኼባ መራሕቲ መዳወብቲ ሃገራት ሱዳን መደረ ኣስሚዑ። ወፍሪ ተምሃሮ ንልምዓት ዞባ ማእከል ብዝተወደበ ኣገባብ ጀሚሩ። ኣብ ማእከል ጥዕና ፎሮ ናይ ዝገላገላ ነፍሰ ጡራት ቁጽሪ ብ35 ሚእታዊት ወሲኹ። ኔቶ F-16 ዝዓይነተን ነፈርቲ ናብ ዩክሬን ክልእኽ ኣውጺእዎ ዘሎ ውጥን ካብ ኒክሌሳዊ ስግኣት ከም ዘይትፈልዮ ሩስያ ኣጠንቂቓ። መንግስቲ ማሊ ድሕሪ ምስሓብ ዓቃብ ሰላም ሰራዊት ጸጥታዊ ኩነታት ሃገሩ ክገድድ ከም ዝኽእል ንዝተዋህበ መግለጺ ነጺግዎ። ህዝባዊት ሪፓብሊክ ቻይናን ሩስያን ኣብ ዝተፈላለዩ ጉዳያት ዘተኮረ ናይ ላዕለዎት ሰብ መዚ ርክብ ኣካይደን። ናብ ዝርዝሩ ክንሰግር፣ ፕሬዚደንት ኢሳያስ ኣብ ኣኼባ መራሕቲ መዳወብቲ ሃገራት ሱዳን መደረ ኣስሚዑ። ወከልቲ ሚኒስትሪ ዜና ካብ ግብጺ ዝለኣኽዎ ዜናዊ ጸብጻብ ይስዕብ። ፕረዚደንት ኢሳያስ ኣፈወርቂ ሎሚ 13 ሓምለ ኣብ ግብጺ ኣብ ዝተቓንዐ ኣኼባ መራሕቲ መዳወብቲ ሃገራት ሱዳን ሓጺር መደረ ኣስሚዑ። ፕረዚደንት ኢሳያስ ኣብ መደርኡ፣ መንግስቲ ግብጺ ነዚ ዓይነት ተበግሶ ምውሳዱ ምስጋንኡ ድሕሪ ምቕራብ፣ ኣብ ዝተፈላለየ ኣጋጣሚ ከም ዝገለጽናዮ፣ ናይ መንግስቲ ኤርትራ ኣረኣእያን መርገጽን ንህዝቢ ሱዳን ምሕጋዝን ካብዚ ኣትይዎ ዘሎ ዓዘቕቲ ንምውጻእ ምጽዓር ምዃኑ ኣስሚሩሉ። ናይ ሎሚ ተበግሶ ድማ ንሉዓላውነት ሱዳን ዘኽብርን ናብ በሪ ኣማን ከእቱ ዝኽእልን ከምኡውን ህዝቢ ሱዳን ካብዚ ኣትይዎ ዘሎ ኩነታት ክወጽእ ምቹእ ባይታ ክፈጥር ትምኒትና እዩ ክብል ገሊጹ። ይቕረብ ይርሓቕ፣ ናይ ደገ ወታደራዊ ምትእትታው ንሱዳን ናብ ኲናት ዝመልስ ስለ ዝኾነ ደው ክብል ከም ዝግባእ ዝጸውዐ ፕረዚደንት ኢሳያስ፣ ሱዳን ናብ በሪ ኣማን ተመሊሳ ናብ ሰላም እትኣትወሉ መድረኽ ግዜ ክወስድ ይኽእል እዩ፣ ግን ጻዕሪ ናይ ኩላትና ኣገዳሲ እዩ ኢሉ። ኣብ መዛዘሚ እቲ ኣኼባ መዳወብቲ ሃገራት ሱዳን፣ ሉዓላውነትን ግዝኣታዊ ሓድነትን ሱዳን ክኽበር፣ ኣብ ውሽጣዊ ጉዳያት ሱዳን ምትእትታው ከይካየድ፣ ነቲ ሕጂ ዘሎ ግጭት ከም ውሽጣዊ ጉዳይ ብምቑጻር ባህጊ ህዝቢ ሱዳን ዘማልእ ዘተ ክጅመር፣ ኮሚተ ሚኒስተራት ኣብ ቅልውላው ሱዳን ክቐውምን ናይ መጀመርታ ኣኼብኡ ኣብ ሃገረ ጫድ ከካይድን ኣብ ዝብል ዝርከቦ ነጥብታት ተሰማሚዐን። እዚ ከምዚ ኢሉ እንከሎ፣ ፕረዚደንት ኢሳያስ ኣፈወርቂ ቅድሚ ምጅማር ኣኼባ መዳወብቲ ሃገራት ሱዳን ምስ ፕረዚደንት ሪፓብሊክ ግብጺ ዓብዱልፈታሕ ኣልሲሲ ተራኺቡ ዘትዩ። ክልቲኦም መራሕቲ ኣብቲ ኣብ ከተማ ካይሮ ዝርከብ ቤተ መንግስቲ ኣልእትሓድያ ዘካየድዎ ርክብ፣ ኣብ ምፍታሕ ጉዳይ ሱዳን ከምኡውን ንክልቲኦን ሃገራት ብሓባር ዝጸሉ ዞባውን ኣህጉራውን ጉዳያት ዘተኮረ ሰፊሕ ዝርርብ ኣካይዶም። ብዘይካዚ፣ ፕረዚደንት ኢሳያስ ኣፈወርቂ ምስ ፕረዚደንት ሪፓብሊክ ጫድ መሓመድ ደቢ ኣብ ምፍታሕ ጉዳይ ሱዳንን ዞባዊ ጉዳያትን ዘተኮረ ዝርርብ ኣካይዱ። ብተመሳሳሊ፣ ፕረዚደንት ኢሳያስ ትማሊ 12 ሓምለ ምስ ቀዳማይ ሚኒስተር ፌደራላዊት ዲሞክራሲያዊት ሪፓብሊክ ኢትዮጵያ ዶክተር ኣብይ ኣሕመድ፣ ፕረዚደንት ሪፓብሊክ ደቡብ ሱዳን ሳልቫ ኪር ሚያርዴትን ሚኒስተር ጉዳያት ወጻኢ ሪፓብሊክ ግብጺ ሳምሕ ሹክርን ኣብ ተመሳሳሊ ዛዕባ ዘተኮረ ርክብ ምክያዱ ይዝከር። ሚኒስተር ጉዳያት ወጻኢ ኣቶ ዑስማን ሳልሕን ኣማኻሪ ፕረዚደንት ኣቶ የማነ ገብረኣብን ምስ ፕረዚደንት ኢሳያስ ኣፈወርቂ ሓቢሮም ተጓዒዞም ኣለዉ። ሱለይማን ዑስማን ዓበን ኣፎም ጸጋይን ካብ ከተማ ካይሮ፣ ግብጺ። ወፍሪ ተምሃሮ ንልምዓት ዞባ ማእከል ብዝተወደበ ኣገባብ ክካየድ ከም ዝጀመረ ኣብ ጨንፈር ሚኒስትሪ ትምህርቲ እቲ ዞባ ሓላፊ ወፍሪ ክረምታዊ ማእቶት ተምሃሮ መምህር ጎይትኦም የማነ ሓቢሩ። ናይ ሎሚ ዓመት ወፍሪ ተምሃሮ ንልምዓት ምዕቃብ ማይ ሓመድን ምክትታል ድሕነት ትራፊክ ጽርግያን ምጽፋፍ ሰነዳትን ከም ዘጠቓልል ዝሓበረ መምህር ጎይትኦም፣ ኣብቲ ወፍሪ 120 ተምሃሮ ቤት ትምህርቲ ስነ ኪነት ዝርከብዎም 8430 ተምሃሮ ኣብ 35 ነቑጣታት ገጠርን ከተማ ኣስመራን ክሳብ 15 ነሓሰ ኣብ ንጡፍ ማእቶት ተጸሚዶም ከም ዝጸንሑ ሓቢሩ። 97 ሚእታዊት ናይቲ ክዕመም ተታሒዙ ዘሎ ወፍሪ ልምዓት ምዕቃብ ማይን ሓመድን ምዃኑ፣ ዝተረፈ 3 ሚእታዊት ብተምሃሮ ዝዕመም መደብ ምክትታል ድሕነት ትራፊክ ጽርግያን ምጽፋፍ ሰነዳት ቤት ጽሕፈት ሃገራዊ ምርምርን ስነዳን ከም ዝተመደቡ ድማ ኣፍሊጡ። ወፍሪ ተምሃሮ ንልምዓት ንተምሃሮ ኣብ ሕድሕዶም ስኒትን ምርድዳእን ከም ዝፈጥረሎምን ናይ ስራሕ ልምዲ ከጥርዩ ከም ዝሕግዞምን ብምሕባር ከኣ፣ ሎሚ ዓመት ኣብ መደብ ወፍሪ ተምሃሮ 383,000 ንመትከሊ ፈልሲ ገረብ ጎዳጉዲ ተዃዒቱ ፈልሲ ክትከሎ፣ 767,000 ሄክታር ሓድሽ ቅናታዊ ዛላ ክስራሕን 40,000 ኣግራብ ክኹስኮስን መደብ ተታሒዙ ከም ዘሎ ሓቢሩ። ጨንፈር በዓል ስልጣን ኣግራብን እንስሳት ዘገዳምን ዞባ ማእከል እቲ መደብ ንኽዕወት ዝኣክል ናውቲ ሕርሻ ከም ዝቐረበ ዝሓበረ መምህር ጎይትኦም፣ ኣብቲ መደብ ክኢላታት ሕርሻ፣ መምህራን፣ ኣጋር ሓካይም ዝርከብዎም 308 ኣለይቲ ከም ዝተመደቡ ገሊጹ። ኣብ ዞባ ማእከል ወፍሪ ተምሃሮ ንልምዓት ካብ 1994 ክሳብ 2017 ካብ ዝተተኽለ ልዕሊ 11 ሚልዮን ፈልሲ ገረብ 85 ሚእታዊት ከም ዝጸደቐ ካብ ቤት ጽሕፈት ወፍሪ ተምሃሮ ንልምዓት ጨንፈር ሚኒስትሪ ትምህርቲ ናይቲ ዞባ ዝተረኽበ ሓበሬታ የረድእ። ኣብ ማእከል ጥዕና ፎሮ ኣብ ቀዳማይ መንፈቕ ናይዚ ዓመት እዚ ዝተገላገላ ነብሰ ጡራት ቁጽሪ ብ35 ሚእታዊት ከም ዝወሰኸ ሓላፊት ኣብ ማእከል ጥዕና ነርስ መወለዳን ሮሞዳን መሓመድ ዑመር ሓቢሩ። ነርስ ሮሞዳን ኣብ ሓበሬትኡ፣ ሚኒስትሪ ጥዕናን መሻርኽቱን ንቕሓት ሕብረተሰብ ንምዕባይ ሎሚ ዓመት ኣብ ገዛ ናይ ዝሓርሳ ቁጽሪ ንምንካይ ኮሚተ ኣደን ህጻንን ብምቋም ብውህደት ብዘካየድዎ ጎስጓስ ቁጽሪ ኣብ ትካል ጥዕና ዝገላገላ ክውስኽ ከም ዝኸኣለ ኣረዲኡ። ሸፈነ ክታበት ብ9.4 ሚእታዊት ከም ዝዓበየ ብምሕባር ድማ፣ ናብ ትካል ጥዕና ብምምልላስ ክንክን ናይ ዝገብራ ኣደታት ቁጽሪ ግን ከም ዝጎደለን፣ ነዚ ንምዕራይ ጠንቁ ኣለሊኻ ናይ ምፍዋስ ስጉምቲ ይስርሓሉ ከም ዘሎ ኣነጺሩ። እቲ ከባቢ ዓሳዊ እኳ እንተዘይኮነ፣ ካብ ካልእ ከባቢታት በዚ ሕማም ናይ ዝተለኽፉ ቁጽሪ ኣብዚ ቀዳማይ መንፈቕ 13 ዜጋታት ምንባሮም፣ ነዚ ንምግታእ ድማ ውዳቤታት ብምሕያል ኣብ ከባቢያዊ ጽሬት ብውህደት ክስራሕ ኣዘኻኺሩ። ነርስ ሮሞዳን ኣብ መወዳእታ፣ ኣብ ኩሉ ጥዕናዊ መዳይ ብሓፈሻ፣ ኣብ ድሕነት ኣደን ህጻንን ድማ ብፍላይ ሓያል ጎስጓሳት ከም ዝካየድ ዘሎ ጠቒሱ፣ እንተኾነ ጎስጓስ ጥራይ ኣኻሊ ስለ ዘይኮነ ብስጉምቲ ክስነ ከም ዝግባእ ኣስሚሩሉ። ኣብ ማእከል ጥዕና ፎሮ ፋርማሲ ቴክኒሻን መሓሪ ለጅኣለም ብግድኡ፣ ንቕሓት ሕብረተሰብ በብእዋኑ እናበረኸ ስለ ዝመጸ፣ ኣብዛ ማእከል ጥዕና ዝገላገሉ ዜጋታት ዝወሃቦም መድሃኒት ብግቡእ ከም ዝወስዱን ዘይተረድኦም ናብ በዓል ሞያ ቀሪብካ ናይ ምሕታት ልምዲ ከም ዘለዎምን ብምሕባር፣ እቲ ንኡስ ዞባ ብባሕርን መሬትን ምስ ካብ ጎረባብቲ ሃገራት መድሃኒት ስለ ዝኣትዎ፣ ንበዓል ሞያ ከይተወከሱ ከይጥቀምሉ ተላብዩ። ማእከል ጥዕና ፎሮ ካብ ምምሕዳራት ከባቢ ማልካ፣ ኣይሮማለ፣ ሓድሽ፣ ዙላ፣ ኣፍታን ፎሮን ንዝመጹ ዜጋታት ኣብ ክንክን ቅድምን ድሕርን ሕርሲ፣ መርመራ ሕዱር ሕማም፣ ወለንታዊ መርመራ ደም፣ መርመራ ላቦራቶሪ፣ መጸበይን ካልእን ሕክምናዊ ኣገልግሎት ከም እትህብ ካብ ቤት ጽሕፈታ ማእከል ጥዕና ዝተረኸበ ሓበሬታ የረድእ። ሃማማተኤ ንኡስ ዞባ ባጽዕ ናይ 522 ደቂ ኣንስትዮ ዝርከብኦም 974 መንእሰያት ካብ 1 ክሳብ 6 ወርሒ ሲቪካውን ሞያውን ስልጠና ሂቡ። ኣብቲ ብ10 ሓምለ ዝተኻየደ ስነ ስርዓት ምምራቕ፣ ሓላፊ ቤት ጽሕፈት ሃማማተኤ ንኡስ ዞባ ባጽዕ መንእሰይ ዳዊት ተኽሎም፣ እቲ ስልጠና ቀያሕቲ ዕምባባ፣ ፊተውራሪ፣ ሕመረት፣ ከምኡውን ብክልሰ ሓሳብን ግብርን ዝተሰነየ መባእታ ትልሂት፣ ድራማ፣ ቀዳማይ ረድኤት፣ ኮምፒውተር ኣፕሊኬሽን፣ ተንቀሳቓስን ደረቕን ካሜራ፣ ሓፈሻዊ ስነ ጽሑፍን ኣተሓሕዛ መዝገብን ዘጠቓለለ ምዃኑ ጠቒሱ፣ ኣብቲ ስልጠና ኣብያተ ጽሕፈት ትምህርትን ጥዕናን ንኡስ ዞባ ባጽዕን ምምሕዳር ከተማ ባጽዕን ንጡፍ ተሳታፍነት ከም ዝነበሮም ሓቢሩ። ሃማማተኤ ኣብ መንእሰያት ኣተኲሩ ዘካየዶ ወፍሪ ብዘይ ንጡፍ ተሳትፎ ኣካላት መንግስቲ፣ ግንባርን ሕብረተሰብን ክዕወት ስለ ዘይክእል እጃሞም ከበርክቱ ተላብዩ። ኣካያዲ ስራሕ ምምሕዳር ከተማ ባጽዕ ኣቶ ተወልደ ተስፋዝጊ ብግዲኡ፣ ሃማማተኤ መንእሰያት ኣብ ንኡስ ዕድመኦም ሞያ ክሕዙን ካብ ዝተፈላለየ ወልፍታት ርሒቖም ነብሶም ዘማእዝኑሉ መባእታዊ ስልጠናታት ክቐስሙን ንዝገብሮ ዘሎ ጻዕሪ ድሕሪ ምድናቕ፣ ሰልጠንቲ ነቲ ብ10 ዓውደ ሞያታት ቀሲሞሞ ዘለዉ ፍልጠት ኣብ ግብሪ ብምትርጓም ነብሶምን ከባቢኦምን ከማዕብሉን መዛንኦም ክጸልዉን ዘለዎ እምንቶ ገሊጹ። እቲ ኣብ ስታድዮም ከተማ ባጽዕ ዝተገብረ ናይ ምምራቕ ስነ ስርዓት፣ ጉጅለ ባህሊ ሃማመተኤ ንኡስ ዞባ ባጽዕ ብዘቕረበቶ ጥበባዊ መሰናድኦታት ማዕሪጉ ነይሩ። ኣብ ዞባ ዓንሰባ ንኡስ ዞባ ዒላ በርዒድ ብ8 ሓምለ ድሕሪ ቀትሪ ኣብ ከባቢታት ደብረ ሲና፣ ጠቐራ፣ ኢራ ታሕታይን ቀረጫን ንፋስን በረድን ዝተሓወሶ ብርቱዕ ዝናብ ኣብ ጥሪት፣ ሕርሻ፣ ጀራዲንን ንብረትን ዕንወት ኣውሪዱ። ኣብቲ ንኣስታት ሰዓትን ፈረቓን ዝቐጸለ በረድ ዝዓብለሎ ብርቱዕ ዝናብ፣ ኣብ ምምሕዳር ከባቢ ኤደን ክልተ ኣእዱግ፣ ሓደ ብዕራይን ሓንቲ ሞተር ማይን ብውሕጅ ክውሰዱ ከለዉ፣ ሰለስተ ሞተረታት ክዕረያሉ ኣብ ዘይክእላ ደረጃ ብልሽት ክበጽሐን ከሎ፣ ካልኦት ሽዱሽተ ሞተረታት ድማ ተደፊነን። ብዘይካዚ፣ ኣብቲ ምምሕዳር ከባቢ 36 ዒላታት በቲ ዝናብ ዝፈጠሮ ውሕጅ ከም ዝተደፍናን ኣስታት 17 ሄክታር ጀራዲን ፍረታትን ኣሕምልትን ከም ዝተደምሰሰ ካብቲ ቦታ ዝተረኸበ ሓበሬታ ኣፍሊጡ። ኣብ ምምሕዳር ከባቢ ደብረ ሲና ድማ ልዕሊ 50 ሄክታር መሬት ሕርሻ ሙሉእ ብሙሉእ ከም እተደምሰሰ ተሓቢሩ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ደጊመ ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ኪዳን ሰሜን ኣትላንቲክ ኔቶ F-16 ዝዓይነተን ኒክሌሳዊ ኣጽዋር ዝተዋደደለን ነፈርቲ ናብ ዩክሬን ክልእኽ ኣውጺእዎ ዘሎ ውጥን ካብ ኒክሌሳዊ ስግኣት ፈልዩ ከም ዘይርእዮ መንግስቲ ሩስያ ኣጠንቂቑ። በዚ ድማ ሃገሩ ነቲ ወታደራዊ መደብ ዝመጣጠን ምድላዋት ክትገብር ከም ዝግባእ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ሎሚ 13 ሓምለ ሓቢሩ። እዘን ስርሓት ኣሜሪካ ዝኾና ነፈርቲ ነዊሕን ሓጺርን ዝውንጨፍ ሚሳይላት ክዋደደለን ከም ዝኽእላ፣ በዚ ድማ ንዞባ ምብራቕ ኤውሮጳ ከይተረፈ ጸጥታዊ ስግኣት ከም ዝፈጥራ ወታደራውያን ክኢላታት ይጠቕሱ። ኣሜሪካ ኣብ ጥቕሚ ከይውዕል ዝተኣገደ ክላስተራዊ ቦምባታት ናብ ዩክሬን ከም እትልእኽ ድሕሪ ምግላጻ፣ ሩስያ ብትሪ ከም እተቓወመቶ ይዝከር። መንግስቲ ሩስያ፣ ሃገራት ምዕራብ ንዩክሬን ብኒክሌሳዊ ጸርጊ ናይ ዝተበከለ ይኹን ዝተኣገደ ኣጽዋር ደገፍ ምስ ዝገብራላ፣ ተመጣጣኒ መልሰ ግብሪ ከም ዝህበሉ ከጠንቅቕ ጸኒሑ ኣሎ። መንግስቲ ማሊ ድሕሪ ምስሓብ ዓቃብ ሰላም ሰራዊት፣ ጸጥታዊ ኩነታት ሃገሩ ክገድድ ከም ዝኽእል ብውድብ ሕቡራት ሃገራት ዝተዋህበ መግለጺ ነጺግዎ። ዓቃብ ሰላም ሰራዊት ካብ ማሊ ክስሕብ ድሕሪ ምጅማሩ፣ ጸጥታ ናይቲያ ምዕራብ ኣፍሪቃዊት ሃገር መሊሱ ከም ዘንቆልቆለ እዩ ሕቡራት ሃገራት ክሕብር ጸኒሑ ዘሎ። ይኹን እምበር፣ መንግስቲ ማሊ ምስ ዞባውያን ሃገራት ብምትሕብባር ነቲ ጸጥታዊ ጸገማት ክብድሆ ከም ዝኽእል ብምጥቃስ፣ ህላወ ግዳማዊ ሓይሊ ኣገዳስነት ከም ዘይብሉ እዩ ደጊሙ ኣነጺሩ። ግዳማዊ ሓይሊ ካብ ቀንዲ ጠንቂ ናይቲ ኣብ ማሊ ተፈጢሩ ዘሎ ጸጥታዊ ቅልውላው ምዃኑ ምስቲ ዞባ ቅርበት ዘለዎም ወገናት ይሕብሩ። መንግስቲ ማሊ እቲ ግዳማዊ ሓይሊ ጠቕሊሉ ክወጽእ ክጽውዕ ከም ዝጸንሐ፣ ድሮ እውን ካብ 2012 ኣብ ሃገሩ ተዋፊሩ ዝነበረ ሰራዊት ፈረንሳ ከም ዝሰሓበ ጸብጻባት ይጠቕሱ። ኣብ ማሊ ጥራይ ዘይኮነ፣ ኣብ ካልኦት ሃገራት ዞባ ምዕራብ ኣፍሪቃ እውን ግዳማዊ ምትእትታው ዘስዓቦ ጸጥታዊ ጸገማት ተኸሲቱ ከም ዘሎ ይፍለጥ። ህዝባዊት ሪፓብሊክ ቻይናን ሩስያን ሎሚ 13 ሓምለ ኣብ ዝተፈላለየ ጉዳያት ዘተኮረ ናይ ላዕለዎት ሰብ መዚ ርክብ ኣካይደን። ብመሰረት ሓበሬታ ማዕከናት ዜና፣ ሚኒስተር ጉዳያት ወጻኢ ሰርጌይ ላቭሮቭን ላዕለዋይ ዲፕሎማሰኛ ህዝባዊት ሪፓብሊክ ቻይና ዋንግ ዩን፣ ጎኒ ጎኒ እቲ ኣብ ኢንዶኔዥያ ዝተኻየደ ዋዕላ ሚኒስተራት ጉዳይ ወጻኢ ኣባል ሃገራት ኣስያን ተራኺቦም ከም እተዘራረቡ እዩ ተፈሊጡ። ክልቲኦም ሰብ መዚ ኣብ ምምዕባል ዲፕሎማስያውን ቁጠባውን ዝምድናታት፣ ከምኡ እውን ኣብ ጉዳይ ኲናት ዩክሬን ከም ዝዘተዩ እውን ተሓቢሩ። ብዘይካዚ፣ እቶም ላዕለዎት ሰብ መዚ ኣብ ምውሓስ ዞባውን ዓለማውን ጸጥታ ከም እተዘራረቡ ተገሊጹ ኣሎ። እዚ ከምዚ ኢሉ እንከሎ፣ ላዕለዋይ ዲፕሎማሰኛ ህዝባዊት ሪፓብሊክ ቻይና ዋንግ ዩ ኣብቲ ኣጋጣሚ ምስ ጸሓፊ ጉዳያት ወጻኢ ኣሜሪካ ኣንቶኒ ብሊንከን ተራኺቡ ከም እተዘራረበ ተቓሊሑ። ትማሊ 12 ሓምለ ፈተነ ናይ ነዊሕ ርሕቀት ባሊስቲካዊ ሚሳይል ዘካየደት ሰሜን ኮርያ፣ ናብ ሎሚ 13 ሓምለ ኣብ ዘውግሐ ለይቲ ናይ ኣህጉር ሰገር ባሊስቲካዊ ሚሳይል ተወሳኺ ፈተነ ምክያዳ ተቓሊሑ። እዚ ሓድሽ ፈተነ ብቐንዱ መልሰ ግብሪ ናይቲ ኣሜሪካን ደቡብ ኮርያን ኣብ ሓውሲ ደሴት ኮርያ ዘካይድኦ ዘለዋ ጽዑቕ ወታደራዊ ልምምድን መናወራታትን ምዃኑ ተገሊጹ። እቲ ስጉምቲ ንኣሜሪካን ኤስያውያን መሻርኽታን መጠንቀቕታ ዘመሓላልፍ ምዃኑ ፕሬዚዳንት ሰሜን ኮርያ ኪም ጆንግ ኡን ኣፍሊጡ። ኣሜሪካ ኒውክሌር ከዋደደላ እትኽእል ዓርሞሽሽ መርከብ ውግእ ኣብ ቀረባ መጻኢ ናብ ሓውሲ ደሴት ኮርያ ክተዋፍር ምዃና ምሕባራ ዝዝከር ኮይኑ፣ ሰሜን ኮርያ ነቲ ስጉምቲ ተሪር ምላሽ ክትህበሉ ምዃና ክተጠንቅቕ ጸኒሓ ኣላ። እዚ ኣሜሪካ ብምስምስ ወታደራዊ ልምምድ ምስ መሻርኽቲ ሃገራት ኣብ ወሰናስን ሰሜን ኮርያ ተካይዶ ዘላ ወታደራዊ ምውስዋሳት ንቅልውላው ሓውሲ ደሴት ኮርያ ካልእ ኣንፈት ከየትሕዞ ሓያሎ ተንተንቲ ስግኣቶም ይገልጹ ኣለዉ። ኣብ ሰፊሕ ክፋል ደቡባዊ ኤውሮጳ ዝተኸስተ ማዕበላዊ ዋዒ ኣብ ዕለታዊ መነባብሮ ተጽዕኖ ምፍጣሩ ጸብጻባት ናይቲ ኣህጉር ሓቢሮም። ብመሰረት እቶም ጸብጻባት፣ ኣብ ብርክት ዝበላ ሃገራት እቲ ዞባ ኣስታት 40 ዲግሪ ሴንቲግሬድ ዋዒ ከም እተመዝገበ ዝጠቐሱ ጸብጻባት ሜትሮሎጂ፣ እዚ ኣሃዝ ኣብ ቀረባ መዓልታት ክዛይድ ከም ዝኽእል ኣሚቶም። ስጳኛ፣ ኢጣልያ፣ ፈረንሳ፣ ግሪኽን ክሮኤሽያን በቲ ኩነታት ሕልፊ ካልኦት ተሃስየን ምህላወን ተፈሊጡ ኣሎ። በቲ ሕማቕ ኩነታት ኣየር ዝተሻቐለ መንግስቲ ኢጣልያ፣ ኣብ ሓያሎ ከተማታት ዝለዓለ ናይ ሕማቕ ኩነታት ኣየር ዘስዕቦ ጥዕናዊ ጸገማት መጠንቀቕታ ኣዋጅ ኣውጺኡ ኣሎ። ኣብ ኤውሮጳ፣ ኣብ ዝሓለፈ ዓመት ምስ ዝተኸስተ ተመሳሳሊ ሕማቕ ኩነታት ኣየር፣ ልዕሊ 61 ሽሕ ሰባት ከም ዝሞቱ ጸብጻባት ይገልጹ። ምውሳኽ ዓለማዊ ዋዒ ዝጠንቁ ክሊማዊ ነውጺ ዘስዕቦ ባህርያዊ ሓደጋታት፣ ብደረጃ ዓለም ዘውርዶ ክሳራታት እናዛየደ ይመጽእ ከም ዘሎ ጸብጻባት ሜትሮሎጂ ይሕብሩ። ኣብ ኮሎምቢያ ኣብ 2022 መጠን ብርሰት ኣግራብ ብ29 ሚእታዊት ከም ዝነከየ ሓድሽ ዝወጸ መጽናዕታዊ ጸብጻብ ኣነጺሩ። ብመሰረቲ ትማሊ 12 ሓምለ ዝወጸ ጸብጻብ፣ ካብ 2021 ክሳብ 2022 ኣብ ዝነበረ ግዜ መጠን ምብራስ ኣግራብ ኮሎምቢያ ካብ ልዕሊ 174 ሽሕ ሄክታር ናብ ኣስታት 123 ሽሕ ሄክታር ከም ዝነከየ፣ እዚ ድማ ኣብ ዝሓለፈ 10 ዓመታት ካብ ዝተመዝገበ እቲ ዝለዓለ ምንቁልቋል ብርሰት ሃብቲ ገረብ እታ ሃገር ምዃኑ እዩ ተገሊጹ። መንግስቲ ኮሎምቢያ ብርሰት ኣግራብ ንምግታእ ምስ ሕብረተሰብ ብምትሕብባር ሓያለ ጻዕሪ ከካይድ ምጽንሑ ዝጠቐሱ ጸብጻባት፣ ምስ ተቃወምቲ ሓይልታት ዝተበጽሐ ዝተፈላለዩ ስምምዓት ሰላም ምቁራጽ ተኹስን እውን ኣበርክቶ ከም ዝነበሮ እዮም ዝሕብሩ። ኣብ ሃገራት ደቡብ ኣሜሪካ ብሓፈሻ፣ ኣብተን ጫካታት ኣማዞን ዝርከብለን ሃገራት ድማ ብቐንዱ፣ ብርሰት ኣግራብ ንምክልኻል ዝካየድ ጻዕርን መንግስታት ዝወስድኦ ስጉምትታትን ሓይሉ ከም ዘሎ እዩ ዝግለጽ። ዜና ቅድሚ ምዝዛምና ኣርእስታቱ ክደግመልኩም። ፕሬዚደንት ኢሳያስ ኣብ ኣኼባ መራሕቲ መዳወብቲ ሃገራት ሱዳን መደረ ኣስሚዑ። ወፍሪ ተምሃሮ ንልምዓት ዞባ ማእከል ብዝተወደበ ኣገባብ ጀሚሩ። ኣብ ማእከል ጥዕና ፍቕሩ ናይ ዝገላገላ ነብሰ ጾራት ቁጽሪ ብ35 ሚእታዊት ወሲኹ። ኔቶ F-16 ዝዓይነተን ነፈርቲ ናብ ዩክሬን ክልእኽ ኣውጺእዎ ዘሎ ውጥን ካብ ኒውክሌሳዊ ስግኣት ከም ዘይትፈልዮ ሩስያ ኣጠንቂቓ። መንግስቲ ማሊ ድሕሪ ምስሓብ ዓቃብ ሰላም ሰራዊት ጸጥታዊ ኩነታት ሃገሩ ክገድድ ከም ዝኽእል ንዝተዋህበ መግለጺ ነጺግዎ። ህዝባዊት ሪፓብሊክ ቻይናን ሩስያን ኣብ ዝተፈላለዩ ጉዳያት ዘተኮረ ናይ ላዕለዎት ሰብ መዚ ርክብ ኣካይደን። ዜና ኣብዚ ተዛዚሙ ኣሎ። ምስ ዝተረፉ መደባት ኤሪ ቲቪ ንሓድገኩም። ብወገንና ብሩኽ ምሸት።